ሰላም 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 ኣሕዋት፣ ጸጋ ጎይታና የሱስ ክርስቶስ ምሳኻትኩም ይኹን። መጽናዕትና ኣብ ትንቢት ዳንኤል ምርኩስ ዝገበረ እዩ። ትንቢት ዳንኤል ሕጂ ምዕራፍ 4 ኢና ክንመሃራ። ኣብ ዝሓለፈ ምዕራፍ 3 ርኢና ነርና። እዚ መቐጸልታ ናይ ምዕራፍ 3 ኸዓ ሕጂ ኸዓ ምዕራፍ 4 ክንርኢ ኢና። እሞ ባቢሎን እንታይ ከም ትመስል፣ ባህርያታ እንታይ እንታይ እዩ፣ ብኸመይ እያ ንህዝቢ ዓለም መጻወድያ እትገብረሉ ብዝያዳ እነስተውዕሎ ንርድኦ፣ ከምቲ ዝሓለፈ ዝበልናዮ ኣብ ትንቢት ዳንኤልን ኣብ ራእይ ዮሃንስን እዩ። እስኪ ትንቢት ዳንኤል ምዕራፍ 4 ኸ እንታይ እዩ ዝብለና ክንርኢ ኢና። ቅድም ናብቲ ኣርእስቲ ቅድሚ ምኻድና ግን ጸሎት ክንገብር ኢና እሞ ሓቢርና ንጸሊ። ኣቦ ዘለኣለም፣ ቅዱስ ልዑል እግዚኣብሔር ኣቦ ተመስገን፣ ነመስግነካ ኣለና። ንስኻ ኣብ ሰማይን ኣብ ምድርን ስልጣን ኣለካ። ነገስታት ትሸይም፣ ነገስታት ተውርድ፣ ወርሓት ዓመታት ትቀያይር። እግዚኣብሔር ኣምላኽ፣ ኩሉ ኣብ ኢድካ እዩ። ብዘይ ብኣኻ ዝኸውን ነገር ኣብ ምድሪ የለን። ስለዚ እግዚኣብሔር ኣቦ፣ ነዚ ቅዱስ ቃልካ ክነጽንዕ ከለና ንስኻ ምስትውዓል ኣእምሮ ክፈተልና፣ ናብ ኩሉ ሓቂ ዘበለ ምርሓና፣ ብስም ተፍቅሮ ወድኻ የሱስ ክርስቶስ ኣሜን። ክቡራት ኣሕዋት፣ ብዛዕባ ነብኮዳነጾር ክነጽንዕ ከለና፣ ብዛዕባ ባቢሎን ክነጽንዕ ከለና፣ እቲ ኣብኡ ዝነበረ ኩነታት ሕጂ እውን ይደጋገም እዩ ዘሎ። ኣብ ዓለም ሓድሽ ታሪኽ የለን። እሞ ኣብ ትንቢት ዳንኤል ምዕራፍ 3 ከም ደጽናዕናዮ፣ ኣብ ጎልጎል ዱራ ኣብ ኣውራጃ ባቢሎን ሓደ ዓቢ ምስሊ ወርቂ ከም ዝገበረ ነብኮዳነጾር ንኩሎም ኣውራጃታት ናይ ባቢሎን ከዓ ገሊኦም ራእስታት፣ ኣመሓደርቲ፣ ምስሌነታት ጸዊዕዎም፣ ነዚ ዘቐምክዎ ምስሊ ፍግም ኢልኩም ክትሰግዱ ተኣዚዝኩም ኣለኹም ኢልዎም። ነዚ እንተዘይ ጌርኩም ከዓ ናብ ጉር እቶን ሓዊ ክትድርበዩ ኢኹም ዝብል ኣዋጅ ተኣዊጁ። ኩሎም ከዓ ፍግም ኢሎም ከም ዝሰገዱን እቶም ሰለስተ መንእሰያት ግና በዓል ኣዛርያ፣ ሚሻኤልን ዓብደኔጎን ግና ከም ደይሰገዱ። ስለዚ ምንም እኳ ንጉስን ዓብዪ እንተኾንካ፣ ንሕናስ ነቲ ዘቐምካዮ ምስሊ ከም ዘይንሰግድ፣ እቲ እነምልኾ ኣምላኽካ ካብ ኢድካ ከናግፈና ይኽእል እዩ፣ ካብዚ ጉር እቶን ሓዊ እውን ከናግፈና ይኽእል እዩ ኢሎም ከም ዝተዛረብዎ፣ እግዚኣብሔር ከዓ ሞገስ ሂብዎም፣ ኣብ ማእከሎም ክርስቶስ ተረኺቡ። ብድሕሪ እቲ ነብኮዳነጾር እንታይ ገይሩ ማለት እዩ? ንኣምላኽ ኣመስጊኑ፣ ኣምላኽ ሲድራቅ፣ ሚሳቅ፣ ዓብደነጎን ይባረኽ ኢሉ ማለት እዩ። ሕጂ ናይ ነብኮዳነጾር ታሪክ ክንርኢ ከለና ከምቲ ዝግባእ መቸም ክሳዕ ምዕራፍ 4 ክንርኢ ከለና ልቡ ከም ዘይተለወጠ፣ ዋላ ደኣ ኣምላኽ ሲድራቅ፣ ሚሳቅ፣ ዓብደነጎን ይባረኽ እንተበለ፣ ብሓቂ እዚ ኣምላኽ ኣማልኽቲ ኢሉ ዋላ እንተተዛረበ፣ ካብ ምዕራፍ 1 ኣትሒዝና ክንርኢ ከለና ነብኮዳነጾር ብዙሕ ትእምርቲ ተኣምራት ርኢ እዩ። በዓል ዳንኤል ካብቶም ካልኦት 10 ዕፅፊ በሊፆም ክረኽቦም ከሎ፣ ድሓተቶም ኩሉ ክምልስሉ ከለዉ፣ ፍሉይ መንፈስ ከም ዝነበሮም ኣብዚ ተረዲ እዩ። ኣብ ትንቢት ዳንኤል ምዕራፍ 2 እውን ከምኡ ብሓቂ ኣምላኽ ኣማልኽቲ ኢሉ፣ ኣምላኽ ኣማልኽቲ ኢልዎ ንእግዚኣብሔር ባሪኽዎ። ኣብ ምዕራፍ 3 ኻ ከምኡ። ሕጂ ኣብ ምዕራፍ 4 ክንርኢ ከለና ግን እንታይ ንርኢ መሲልኩም? ምስክርነት። ምስክርነት ናይ መን? ናይ ነብኮዳነጾር። እግዚኣብሔር ዝገበረሉ፣ ንኣምላኽ ክባርኾ ከሎ፣ ንኣምላኽ ሰማይን ምድርን ክባርኾ ከሎ፣ ልዕል ልዕል ከብሎ ከሎ፣ ስልጣኑ ክገልጽ ከሎ ኢና ንርኢ ማለት እዩ። ነገር ግን ከምዚ እናሃለወ ከሎ ገና ሕጂ እውን እንታይ ኣይነበረን? ኣይተለወጠን። ኣይተለወጠን። ገና ኣይተለወጠን። ዋላ ንእግዚኣብሔር ልዕል ልዕል እንተበሎ፣ እንተባረኾ፣ ካብ ትዕቢቱ ግን ኣይተለወጠን ነይሩ። እስኪ እንዳንበብና ክንከይድና፣ ኣብ ትንቢት ዳንኤል ምዕራፍ 4 ፍቕዲ 1 እንታይ ይብለና? ካብ ንጉስ ነብኮዳነጾር ናብ ብዘላ ምድሪ፣ ናብ ብዘላ ምድሪ፣ ኩልኹም ኣህዛብን ወገናትን ቋንቋታትን ሰላም ይብለኩም ይብል። ሰላም ይብዛሕኹም ይብል። እቲ ልዑል ኣምላኽ ዝገበረለይ ትእምርትን ተኣምራትን ክነግር ጽቡቕ ኮይኑ ተራእየኒ ኢሉ። ሕጂ ይምስክር እዩ ዘሎ። ይምስክር እዩ ዘሎ። እግዚኣብሔር ኣምላኽ ዝገበረሉ ትእምርትን ተኣምራትን ክነግርሲ ጽቡቕ ኮይኑ ተራእየኒ ኣሎ ይብል ኣሎ። ኣነ ነብኮዳነጾር ኣብ ቤተይ ዓሪፈ ኣብ ኣዳራሻይ ድማ ባህ ኢሉኒ ነበርኩ። ዘሰንብድ ሕልሚ ርኤኹ፣ ኣብ መደቀሰይ ከለኹ ሓሳባት ራእያት ርእሰይ እውን ኣጨነቐኒ። ንምንታይ ግን እግዚኣብሔር ኣምላኽ ብተደጋጋሚ ንነብኮዳነጾር ብሕልሚ ዝነግሮ ዘሎ ዝዛረቦ ዘሎ። ኣብዚ እውን ሓደ ናይ እግዚኣብሔር ኣምላኽ ትዕግስቲ፣ ናይ እግዚኣብሔር ኣምላኽ ምሕረት ኢና ንርኢ ማለት እዩ። ብተደጋጋሚ እግዚኣብሔር ንነብኮናጾር ዝዛረቦ ዘሎ እንታይ እዩ እቲ ዕላማ እንተ ደኣ ኢልና፣ ህይወቱ ንኽዕሪ፣ ህይወቱ ንኸማሕሽ፣ ንኽድሕን፣ ሓንቲ ነፍሲ እኳ ክትጠፍእ ስለ ዘይፈቱ፣ ካብ ትዕቢቱ ክምለስ፣ ካብ ኣንነቱ ንኽምለስ እዩ እቲ ዋና ዕላማ። ኣብዚ ስእሊ እዚ እንሪኦ ጸጋ እግዚኣብሔር ኢና ንርኢ። ኣብዚ ብሓቂ ነዚ ኣረማዊ እሞ ትዕቢተኛ ዝነበረ፣ ንርእሱ ከም ኣምላኽ ዝገብር፣ ኣብ ናይ ሲድራቅ ሚሳቅ ዓብደነጎን ካብ ኢደይ ክምንዝዓኩም ዝኽእል ሲ መን እዩ ኢሉ ዝዛረብ ዝነበረ ሲ፣ ንምንታይ እግዚኣብሔር ነዚ ሰብዚ ሸለል ደይብሎ፣ ንምንታይ ደየጥፎ ኢልና ንሓስብ ንኸውን። ግን እግዚኣብሔር ምሕረተኛ፣ እግዚኣብሔር ፈቃር ስለ ዝኾነ ብጥበቡ ብፍቕሩ ገይሩ ክዛረቦ ከሎ ንርኢ ማለት እዩ። ሕጂ እንደገና ኸ ንኻልኣይ ግዜ እንታይ ኣርእይዎ ማለት እዩ? ሕልሚ ኣርእይዎ። ኣብ ምዕራፍ 2 ሕልሚ ሓሊሙ፣ እንደገና ኣብ ምዕራፍ 4 ኸ ሕልሚ ከም ዝሓለመ ባዕሉ ይምስክር ኣሎ። ድሓር ኣብዚ ናይ ምዕራፍ 4 ትንቢት ዳንኤል ግዜያዊ ዝኾነ ውድቀት፣ ብዛዕባ ውድቀት ናይ ባቢሎን ኢና ንርኢ። ሕጂ ኣማልኽቶም ናይ ባቢሎን ሓንቲ ክገብሩ ከም ዘይክእሉ፣ ሓንቲ ፍታሕ ከምፁ ከም ዘይክእሉ ኣብ ምዕራፍ 4 ንርኢ ማለት እዩ። ሕጂ ትንቢት ዳንኤል ምዕራፍ 4ን ምዕራፍ 5ን ምትሓዝ ኣለዎ። ትንቢት ዳንኤል ምዕራፍ 2ን ምዕራፍ 7ን ምትሓዝ ኣለዎ። ትንቢት ዳንኤል ምዕራፍ 3ን ምዕራፍ 6ን ከዓ ምትሓዝ ኣለዎ። ስለዚ ኣብዚ ናይ ምዕራፍ 4 ትንቢት ዳንኤል ክነፅንዕ ከለና ግዜያዊ ዝኾነ ውድቀት ናይ ባቢሎን ማለት እዩ። ከም እንስሳ ኮይኑ ነይሩ እዩ። ባቢሎን ብሓቂ ከም ዝተሳዕረት፣ ኣማልኽቶም ኮንቱ ከም ምዃኖም ባዕሉ ነብኮናጾር ዝተዛረቦ ቃል ኣሎ። ስለዚ ኣማልኽቲ ናይ ባቢሎናውያን ውድቂ ከም ዝኾኑ፣ ንሱ ገዛኢ ሰማይን ምድርን ምዃኑ ባዕሉ መስኪሩ ማለት እዩ። ኣብቲ ናይ ትንቢት ዳንኤል ምዕራፍ 5 ግን ዘለኣለማዊ ውድቀት ናይ ባቢሎን ማለት እዩ። ብድሕሪኡ ሜዶን ፋርስን ከም ዝመፀት ንቤልሻፀርካ ሓንሳብ ንሓዋሩን ከም ዝጨረሾ፣ መንግስቱ ካብኡ ናብ ሜዶን ፋርስን ከም ዝኸደት እዩ ዝገልፀልና ማለት እዩ። ስለዚ ኣብዚ ሕጂ ናይ ክምስክር ከሎ መቸም ሓደ ሰብ መስኪሩ ማለት ተለዊጡ ማለት ኣይኮነን። ተለዊጡ ማለት ኣይኮነን። ነብኮናጾር ኣብዚ መስኪሩ ዓብዪ ትእምርትን ተኣምራትን እግዚኣብሔር ከም ዝገበረ፣ መንግስቱ እውን ዘለኣለማዊት መንግስቲ እያ፣ ግዝኣቱ ኸ ንውሉድ ወለዶ ይነብር ኢሉ ተዛሪቡ። ከምዚ ኢሉ እናተዛረበ ከሎ ግን ትሕት ኢልና ክንርኢ ከለና እንታይ ኢሉ ተዛሪቡ? እታ ንኽብረይ ዝደኮንክዋ ዓባይ ባቢሎን እዚኣ ዶ ኣይኮነትን ኢሉ እንደገና ኸ ክዕበ ጀሚሩ። ሕጂ እንታይ ስእሊ ትረክብ ኣብዚ? ምንም እኳ እንተመስከረ እግዚኣብሔር ዓብዪ ትእምርቲ ከም ዝገብር፣ ዘለኣለማዊ ምዃና እታ መንግስቱ እኳ እንተተዛረበ፣ ግን ሙሉእ ሙሉእ ካብቲ ናይ ትዕቢቱ ኣይተገላገለን ነይሩ። ሕጂ ሓደ ነገር ክገብር ኣለዎ እግዚኣብሔር ማለት እዩ። ብሕልሚ ተዛሪብዎ፣ ብግብርኻ በዓል ዳንኤል፣ በዓል ኣዛርያ፣ ሚሻኤል ዝገበሮ እምነት ኩሉ ሪኡ ይምለስ መልሽኻ ናብቲ ዝነበሮ። ሕጂ ነቶም ናቱ ኣማልኽቲ ግን ኣይገደፎም። እንታይ ደኣ እዩ እሱ ገዲፉ? ንኣምላኽ እስራኤል ነቲ የሃወ ዝኾነ ካብ ምንዓቕ ካብ ምፅራፍ ንዑ ልዕል ልዕል ምባል ደስ ኢልዎ ወይ ከዓ ተራእይዎ ኣሎ ማለት እዩ። ኣብዚ ሕጂ ግዜ እዚ ክገልፅ ከሎ ምስክርነት ይህብ ኣሎ ማለት እዩ። ሪሊ ዝኾነ ሓቂ ዝኾነ ምስክርነት እዩ ዝህብ ዘሎ ማለት እዩ። ሕጂ እዚ ዘሰንብደኒ ሕልሚ ርኤኹ ኢልዎ። እዚ ናይ ፍቕዲ 5 ዘሰንብደኒ ሕልሚ ርኤኹ፣ ኣብ መደቀሰይ ከለኹ ሓሳባት ራእያት ርእሰይ ኣጨነቐኒ ይብል ኣሎ ማለት እዩ። ስለዚ ንኩሎም ጠቢባን ባቢሎን ትርጓሜ እቲ ሕልሚ ከፍልጡኒ ኣብ ቅድመይ ከምፅእዎም ኣዘዝኩ። ሓራይ ሽዑ እቶም ጠቢባን ኣስማተኛታትን ከለዳውያንን ፈለጥትን መፁ፣ ነቲ ሕልምኻ ኣብ ቅድሚኦም ተዛረብኩ፣ ንሳቶም ግና ትርጓሚኡ ኣየፍለጡንን። ስለዚ እንታይ ይገብር ኣሎ ማለት እዩ? ነዞም ዝውከሎም ዝነበሩ ሰባት፣ እዞም ጠቢባን ከለዳውያን ጠንቆልቲ፣ ነብኮናጾር ዝውከሎም ዝነበረ፣ ዋላ ኣብ ትንቢት ዳንኤል ምዕራፍ 2 እውን እንድሕር ርኢና ንዓቶም ይፀዊዕዎም፣ ተቐዳዲሙ ንዓቶም ይፀዊዕዎም እምበር በዓል ዳንኤል ወይ ከዓ ነቲ የሃወ ዝኾነ እግዚኣብሔር ሕልመይ ግለፀለይ ኢሉ ኣይለመኖን። ኣብዚ ኸ ንዖም ፀዊዐዮም ሲ ከለዳውያን ጥበበኛታት ኩሎም ፀዊዐዮም፣ ንሳቶም ግን ትርጉሙ ከፍልጡኒ ኣይከኣሉን። ኣየፍለጡን ይብሉ። ኣብ መወዳእታ ግና እቲ ብስም ኣምላኸይ ቤልጥሻጸር እተሰመየ ኢሎም። ሕጂ ብዚ ኸዓ ርኢኹም እንታይ ይዛረብ ኣሎ? ብስም ኣምላኸይ እተሰመየ ቤልሻጸር ሙሉእ ሙሉእ ሲ ንየሃወ ሲ እንታይ ገበረን? ኣይሰዓቦን፣ ልቡ ኣይሃቦን። ምክንያቱ ሽም ናይ ጣዖታት ይጠቅስ ኣሎ። ኣምላኸይ፣ ብሽም ኣምላኸይ እተሰመየ ቤልሻጸር ይብል ኣሎ። ሕጂ ሙሉእነት ለውጢ ኣይነበሮን። ዋላ ንእግዚኣብሔር ክብ ተበሎ፣ ዋላ ልዕል ልዕል ተበሎ፣ ግን ኣብ ኣእምሮኡ ሓደ ነገር ኣሎ፣ ደይተቆረጸ ነገር ኣሎ፣ ደይተቆረጸ ነገር ኣሎ። ስለዚ ነቲ ብስም ኣምላኸይ ቤልሻጸር ተሰመየ መንፈስ ቅዱስ ኣማልኽቲ ዘለዎ ድማ ኣብ ቅድመይ ኣተወ፣ ነቲ ሕልምን ኣብ ቅድሚኡ ከምዚ ኢለ ተዛረብኩ ብለና ማለት እዩ። ሕጂ እቲ ሕልሚ ነጊርዎ፣ መቸም እቲ ዝሓለሞ ሕልሚ ናይ ትዕቢቱ ዝገልጽ እዩ። እቲ ኣብ ምድቃሰይ ከለኹ ዝረአኽዎ ራእይ ርእሰይ ከምዚ እዩ፣ እንሆ ኦም ኣብ ማእከል ምድሪ ርአኹ፣ ቁመታ ኸዓ ነዋሕ እያ ማለት እዩ። ቆጽላ ጽቡቕ ነበረ፣ እቲ ፍሬኣ ብዙሕ፣ ንኹሉ ኸዓ መግቢ ነበረ። እንስሳ መሮር ኣብ ትሕቲ ኣጽላላ፣ ኣዕዋፍ ሰማይ ኣብ ጨናፍራ ሰፊረን ነበራ፣ ስጋ ዝለበሰ ኩሉ እውን ካብኣ ይምገብ ነበረ። እዚ ሕጂ እንታይ እዩ ዝገልጸልና ነይሩ? ባቢሎን ኣብቲ ግዜ እቲ ዳርጋ ዓለም ለኻዊት መንግስቲ ተበልናዮ እውን ምግናን ኣይኮነን። ምክንያቱ ባቢሎን እታ ዝዓበየት መንግስቲ እያ ነይራ ኣብቲ ግዜ እቲ። ንብዙሓት ሃገራት ከዓ ትገዝእ ነይራ። ብኸምኡ ኢኻ እዛ ኦም እዚኣ ብዛዕባ እያ ትገልጽ፣ ብዛዕባ ነብኮናጾር እያ ትገልጽ። እዛ ኦም እዚኣ ኸ ናቱ መንግስቲ ኮይና፣ ኩላተን ከዓ እንስሳ መሮር ኣብ ትሕቲአን ኣጽላላ፣ ኣዕዋፍ ሰማይ ኣብ ጨናፍራ ሰፊረን ነበራ ኢሉ። እዚ ሕጂ ዓለም ለኻዊ መንግስቲ ናይ ባቢሎን ምዃና ማለት እዩ። ኩላተን በአን እያ ትግዛእ ነይራ። እንደገና ትንቢት ዳንኤል እንድሕር ምዕራፍ 2 እንድሕር ርኢና፣ እግዚኣብሔር ሲ ንነብኮናጾር እንታይ ኢልዎ ኣሎ? እቲ ርእሲ ወርቂ ኢኻ ኢልዎ። ዳንኤል፣ እቲ ርእሲ ወርቂ ኢኻ፣ ኩሉ ኣብ ትሕቴኻ ኣግዝኦ ኢልዎ ማለት እዩ። ንኩሉ ሲ ኣብ ትሕቴኻ ኣግዝኦ ኢልዎ ማለት እዩ። ንኩሉ ክብለና ከሎ ዓለም ብምልእታ ዳርጋ ኣብ ትሕቲ ነብኮናጾር እያ ነይራ ኣብቲ ግዜ እቲ ማለት እዩ። ስለዚ ኢኻ ንክዕበ እንታይ ገይርዎ ማለት እዩ? ኣፍ ደገ ዝኸፈተሉ። እሞ እንሆ በቲ ኣብ መደቀሰይ ከለኹ ናይ ርእሰይ ራእያት ሓደ ቅዱስ ሓላዊ ካብ ሰማይ ክወርድ ከሎ ርኢኹ። ንሱ ኸዓ ዓው ኢሉ ጨደረ በለ እውን፣ ነዛ ኦም እንታይ ግበርዋ? ቁረጽዋ፣ ቁረጽዋ፣ ጨናፍራ ጸልጽሉ፣ ቆጽላ ኣርግፉ፣ ፍሬኣ በትኑ፣ እተን እንስሳታት ካብ ትሕቲያ፣ እተን ኣዕዋፍን ካብ ጨናፍራ ይህደማ ይብል ኣሎ ማለት እዩ። እታ ገረብ እዚኣ ክትቁረጽ ኣለዋ ይብለና ማለት እዩ። እዚ ሕጂ እንታይ ዓይነት ስእሊ ዝነግረና እንተ ደኣ ኢልና፣ እግዚኣብሔር ኣብ ሰማይን ኣብ ምድርን ስልጣን ከም ዘሎ። እዚኣ ምቁራጽ ማለት እንታይ? እቲ ሙሉእ ሙሉእ እቲ ጉንዳ ኣሎ፣ እቲ ጨናፍራ እዩ ዝቁረጽ ዘሎ፣ እቲ ጉንዳ ኣሎ፣ ካብ ጨናፍራ ድማ ይህደማ ይበሎ ኣሎ። ስለዚ እቲ ግዝኣት እንታይ ይኸውን ኣሎ ማለት እዩ? ከም ዝእለ። ንሱ ነገስታት ይሸይም፣ ነገስታት ከኣ የውርድ። እስኪ ኣብ ትንቢት ዳንኤል ምዕራፍ 2 ንርኣዮ እሞ፣ ኣብ ሓፈሻዊ እቲ ዳንኤል ከነጽንዕ ከለና እንታይ ኢና ንርኢ እንተ ደኣ ኢልና፣ እግዚኣብሔር ኣብ ልዕሊ ነገስታት እንታይ ከም ዘሎ? ስልጣን ከም ዘሎ። ኣረማውያን ይኹኑ፣ ኣመንቲ ይኹኑ፣ ዘይኣመንቲ ይኹኑ፣ እግዚኣብሔር ኣብ ልዕሊ ነገስታት እንታይ ኣሎ? ስልጣን ኣሎ። ትንቢት ዳንኤል 2:21፣ 2:21 ክንርኢ ከለና፣ ኣብኡ ዳንኤል ዝተዛረቦ ኣሎ። ንሱ ኸዓ ከምዚ ይብል፣ ንሱ ዘመናት ወርሓት ይለዋውጥ ይብሎ። ንሱ ዘመናትን ወርሓትን ይለዋውጥ፣ ነገስታት ይስዕር፣ ነገስታት ከኣ ይሽየም፣ ነቶም ጠቢባን ጥበብ፣ ነቶም ኣስተውዓልቲ ኸኣ ምስትውዓል ይህቦ። ሕጂ ብዚ እንታይ ይዛረብ ኣሎ? እዚ ነብካድነጾር ዝሓለሞ እንታይ እዩ? መንግስቱ እንታይ ከም ትኸውን ማለት እዩ? ውድቂ ከም ትኸውን ማለት እዩ። ንሱ እንታይ ከም ዝኸውን፣ ካብቲ መንግስቱ ከም ዝእለ፣ ካብቲ መንግስቲ ከም ዝእለ፣ ግናኸ ነቲ ጉንዲ ሱራታ ብሰንሰለት ሓፂን ኣስራዚ ተኣሲሩ ኣብ ማእከል ልምሉም ሳዕሪ መሮር ኣብ ምድሪ ሕደግዎ፣ ብኣውሊ ሰማይ ይጠልቂ፣ ምስ እንስሳኻ ግዲኡ ሳዕሪ ምድሪ ይኹን ኢልዎ ኣሎ። ስለዚ እቲ ሱር ኣሎ፣ እቲ ጉንዲ ሱራታ ኣሎ፣ ዓንቶ ኢለኩም ነይረ። ትንቢት ዳንኤል ምዕራፍ 4 እንታይ እያ ነፀር? ግዝያዊ ዝኾነ ውድቀት ናይ ባቢሎን እያ ትዛረብ ማለት እዩ። እሞ ንግዚኡ ብሰንሰለት ሓፂን ኣስራ ዝተኣሲሩ፣ እዚ ሰንሰለት ክእሰር ማለት ዘይኮነሲ፣ ግዝያዊ ዝኾነ ካብቲ ስራሕ ጠጠው ምባል ማለት እዩ። ዋላ ኣብ ራእይ ዮሃንስ ምዕራፍ 20 ዲያብሎስ ሓደ መቑሕ ሰንሰለት ከም ዝተኣሰረ ይዛረብ። ግን እዚ እንታይ እዩ? ብሰንሰለት ተኣሲሩ ማለት ዘይኮነሲ ካብቲ ስርሑሲ ደው ከም ዝብል። ሕጂ ነብኮናጾር ከኣ ካብቲ ዳዕዮ ዝነበረ ናይ ቤተ መንግስቲ ደው ከም ዝብል እሞ ብኣውሊ ሰማይ ይጠልቂ፣ ምስ እንስሳ ከኣ ግዲኡ ሳዕሪ ምድሪ ይኹን። እንታይ ከም ዝኸውን እዩ ዝዛረበና ዘሎ ሕጂ? ነብኮናጾር ከም እንስሳ ከም ዝኸውን፣ ግዳም ከም ዝሓድር፣ ከምተን ኣብዑር ጠለበጊዕ ሳዕሪ ከም ዝምገብ እዩ ኣብዚ ዝሕብረና ዘሎ። እሞ ልቡ ልቢ ሰብ ካብ ምዃን ይለወጥ፣ ልቢ እንስሳ ኸኣ ይወሃቦ፣ ሸውዓተ ግዜያት ድማ ይሕለፎ። 7 ዓመት ዝኣክል መቕጻዕቲ እዩ መቸም እዚ ንኽመልሶ ስለ ዝደለየ እምበር ከጥፍኦ እንድሕር ደልዩ ኣብ ከሎ ምቐተሎ ነይሩ ማለት እዩ። ግን እግዚኣብሔር ምሕረት ይገብረሉ፣ ሳህሉ የርእዮ ኣሎ። እሞ ንሸውዓተ ግዜያት ማለት ን7 ዓመት ዝኣክል ነብኮናጾር ልቢ ናይ ሰብ ኣይነበሮን። ልቢ ተለዊጡ ልቢ ናይ እንስሳ እዩ ነይርዎ። ሳዕሪ ይበልዕ ነይሩ፣ ኣብ ገዛ ኣይድቅስን እዩ፣ ኣብ ደገ ይድቅስ ነይሩ። ኣውሊ ናይ ሰማይ ከኣ የጠልቅዮ ነይሩ። እቶም ህያዋንሲ እቲ ልዑል ኣብ መንግስቲ ከም ዝመልኽ ንዝደለዮ ኸኣ ከም ዝህቦ፣ እረ ነቲ ካብ ሰብ ዝንእስ ደኣ ልዕል ከም ዘብሎ ምእንቲ ክፈልጡ፣ እዚ ባህሊ እዚ እቶም ሓለውቲ ዝመደብዎ፣ እዚ ነገር እዚ እውን እቶም ቅዱሳን ዝኣዘዝዎ እዩ። ነዚ ሕልሚ እዚ ኣነ ነብኮናጸር ርኤኽዎ። ኣታ ቤልሻጸር፣ ኩላቶም ጠቢባን መንግስትን ትርጓሚ ከፍልጠኒ ካብ ዘይከኣሉ፣ ግናኸ ንስኻ እቲ መንፈስ ቅዱስ ኣማልኽቲ ኣባኻ ስለ ዘሎ ትኽእሎ ኢኻ ኢለ ትርጓሚኡ ንገረኒ ኢልዎ። ሓር ትርጓሚኡ ይነግሮ ኣሎ ዳንኤል። ሽዑ ዳንኤል ሓንሳእ ዝን በለ፣ ሓሳባቱ ከዓ ጨነቖ። እቲ ንጉስ ድማ ኣታ ቤልሻጸር፣ እቲ ሕልምን ትርጓሜን ኣየጨነቕካ ኢሉ መለሰሉ። ቤልሻጸር ከዓ ከምዚ ኢሉ መለሰሉ፣ ጎይታየ፣ እቲ ሕልሚ ንጸላእትኻ፣ ትርጓሜኡ ኸኣ ንተጻረርትኻ ይኹን። እቲ ዝረኣኻዮ ስም ኦም እታ ዝዓበየት ዝበርትዐት ቁመታ ኣብ ሰማይ ዝበጽሐ ኣብ ኩላ ምድሪ እተራእየት ቆጽላ ዝጸበቐ ፍሬኣ ዝበዝሐ ንኹሉ ዝኸውን መግቢ ዘለዋ እንስሳ መሮር ኣብ ትሕቲ ዝነብሩላ ኣብ ጨናፍራዊን ኣዕዋፍ ሰማይ ዝዓርፉላ ኦም ዝዓበኻን ዝበርታዕኻን ዕብየትካ እናዓበየ ክሳዕ ሰማይ ግዝኣትካ እውን ክሳዕ ምድሪ ዝበጽሐስ ንስኻ ኢኻ እወ ንጉስ። እቲ ንጉስ ካብ ሰማይ ክወርድ ከሎ ዝረኣኻዮ ቅዱስ ሓላዊ ኦም ነታ ኦም ቁረጽዋ ኣብርስዋ፣ ግናኸ ነቲ ጉንዲ ሱራታ ብሰንሰለት ሓጺን ኣስራዚ ተኣሲሩ ኣብቲ ልሙልም ሳዕሪ መሮር ኣብ ምድሪ ሕደግዎ፣ ሸውዓተ ግዜያት ክሳዕ ዝሓልፍ ብኣውሊ ሰማይ ይጠልቂ፣ ግዲኡ እውን ምስ እንስሳ መሮር ይኹን ዝበለ። ትርጓሜ እዚ ወንጉስ እዚ ኸኣ እቲ ኣብ ልዕሊ ጎይታ ንጉስ ዝወርድ ትእዛዝ ትልዕሉ እዩ። ትእዛዝ ናይ መን? ትእዛዝ ናይቲ ልዑል እዩ ይብሎ ኣሎ ማለት እዩ። ካብ ሰብ ክትስጎግ ምስ እንስሳ መሮር ክትነብር ኢኻ፣ ከም ንኣብዑርካ ሳዕሪ ከብልዑኻ እዮም። ብኣውሊ ሰማይ ድማ ክትጥልቂ ኢኻ። እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ ንዝደለዮ ኸኣ ከም ዝህቦ ክሳዕ እትፈልጥሲ ሸውዓተ ግዜያት ክሓልፍኻ እዩ። እግዚኣብሔር ይመስገን። ኣብዚ ሕጂ ኣምላኽሲ ክሳዕ ክንዲ ምንታይ ንሰባት ንኽኣምኑ ናብ ልቦም ንኽምለሱ ከም ዝከራኸሮም። ሕጂ እግዚኣብሔር ኣምላኽ ብግብሪ ብቓል ተዛሪብዎ እዩ። እንዳመስገነ እንዳመስገነ መጺኡ። ኣብ ምዕራፍ 1 ተዛሪብዎ እግዚኣብሔር፣ ኣብ ምዕራፍ 2 ተዛሪብዎ፣ ኣብ ምዕራፍ 3 ተዛሪብዎ። ስቲል ሕጂ እውን እንታይ ገበረ? ልቡ ኣይተቐየረን፣ ልቡ ኣይተለወጠን። ስለዚ እንታይ ተጠቒሙ እንተ ደኣ ኢልና፣ ብግብሪ እንታይ ተጠቒሙ? ኣብ ህይወቱ ንሱ ንነገስታት ድላዮም ክገብሮም ከም ዝኽእል፣ ከምቲ ዳንኤል ኮ ከም ተዛሪብዎ ነይሩ ኣብ 21፣ ምዕራፍ 2:21 ኣቐዲሙ እግዚኣብሔር ንዳንኤል ነጊርዎ ነይሩ። ንሱ ዘመናት ወርሓት ይላውጥ፣ ነገስታት ይስዕር፣ ነገስታት ከኣ ይሸይም ኢልዎ ነይሩ። ግን ስቲል እቲ ትዕቢቱ ግን ክሳዕ ሰማይ በጺሑ እዩ ዝብለና ማለት እዩ። ክሳዕ ሰማይ በጺሑ። እቲ ናይ ባቢሎን ትዕቢት፣ እቲ ናይ ባቢሎን ኣንነት ሕጂ እውን ኣብ ዓለም ዘሎ ክሳዕ ሰማይ ከም ዝበጽሐ፣ እረ ነቲ ሓለቓ ሰራዊት እኳ ተዓበየሉ ድብል ማለት። ትዕቢት ብጣዕሚ ሓደገኛ እዩ። ትዕቢት ንውድቀት እንታይ ትገብራ ይብለና ምሳሌ፣ ንውድቀት ትቕድማ ማለት። ካብዚ ንመሃሮ ነገር ትዕቢት ውርደት እዩ ዘምፃልካ፣ ትሕትናኻ ክብ እዩ ዘብለልካ። ስለዚ እንታይ ኢሉ ተዛሪቡ? እዚ ትርጉም እዚ ምስ ተነገሮ እንደገና ክገርመኩም ካብቲ ትዕቢቱ ከም ዘይተቐየረ ከም ዘይተለወጠ ንኽነግረና እንደገና ዝተዛረቦ ነገር ነይሩ ማለት እዩ። እሱ እቲ ዘመን እቲ ምስ ተፈጸመ እዛ ፍቕዲ 30 እንታይ ኢሉ ተዛሪቡ ነጊርዎ፣ እቲ ትርጉም መቸም ነጊርዎ። ሸውዓተ ግዜያት ዝኣክል ወይ 7 ዓመት እንስሳ ከም ዝኸውን ተነጊርዎ እዩ ማለት እዩ። እዚ ሕጂ እንታይ እዚ ትንቢታዊ እዚ ኮንዲሽናል ወይ ከዓ ግዜያዊ ዝኾነ ትንቢት ተነጊርዎ ማለት እዩ። ክፍጸም እዩ፣ ፍጸም። ደሓር ፍቕዲ 29 ድሕሪ እዚ 12 ወርሒ ጸኒሑ ኣብቲ ኣዳራሽ ንጉስ ባቢሎን ይዘውር ነበር። ምስ ተነገሮ ድሕሪ 12 ወርሒ ኣብቲ ኣዳራሽ ባቢሎን እንዳተዘዋወረ ከሎ ዝተዛረቦ ቃል ኣሎ። ፍቕዲ 30 እቲ ንጉስ ከዓ እዚኣ እታ ንኽብሪ ግርማይ ንቤት መንግስተይ ክትከውን ኢለ ብሓይሊ ስልጣነይ ዝሃነፅክዋ ዓባይ ባቢሎን ዶ ኣይኮነትን ኢሉ ተዛረበ። ንእግሪ መንገድና ሕጂ ባቢሎን ብመን ዝተመስረተት እያ እንተ ኢልና ብሰባት ዝተመስረተት። ኣብ ራእይ ዮሃንስ ባቢሎን ዝብል ኣላ ኣይኮነን። እዚኣ ባቢሎን ናይ ሃይማኖት ድርጅት እያ። ሃይማኖትን ፖለቲካን ንክልቲኡ ዘጣመረት እያ ባቢሎን ንብላ ማለት እዩ። ናይ ሃይማኖት ሲስተም ድርጅት እያ እዛ ባቢሎን። እዛ ከዓ ባቢሎን እዚኣ ኣበይ ዝተመስረተት እያ እንተ ኢልና ኣብ ሰባት ዝተመስረተት እያ። ሕጂ ልክዕ እንታይ ሓደ ስእሊ ረኺብና ኣለና መሲልኩም? ሓደ ዓቢ ዝኾነ ስእሊ እንታይ ረኺብና ኣለና? ባቢሎን እዛ ሕጂ ዘላ መንፈሳዊት ባቢሎን ብሊቃውንቲ ብምሁራት ወይ ብነገስታት ዝተመስረተት እያ፣ ዝተመስረተ ስርዓት እያ ማለት እዩ። እታ ቤተ ክርስቲያን ግና ኢየሩሳሌም እሳ ግን ከምቲ ኣብ ማቴዎስ ምዕራፍ 16 ገሊፅዎ ዘሎ ጎይታና ኢየሱስ ክርስቶስ ንማሕበረይ ኣብዚ ከውሒ እዚ ክስርታ እየ። ሕጂ ክልተ መሰረት እየን ኣለዋ። ክልተ መሰረት ኣለዋ። እታ ባቢሎን ብመን ዝተመስረተት እያ? ንኽብረይ ኢለ ንቤት መንግስተይ ክትከውን ኢለ ብሓይሊ ስልጣነይ ዝሃነፅኩ ዓባይ ባቢሎን እዩ ማለት ብሰብ ዝተሃነፀት፣ በቲ ፀረ ክርስቶስ ዝተሃነፀት እያ እታ ባቢሎን ትበሃል። እታ ናይ ክርስቶስ ግና ንማሕበረይ ኣብዚ ከውሒ እዚ ክስርታ እየ። ደቂ ገሃንም እንታይ ክገብርዋ እዮም? ደጌታት ሲኦል ደቂ ገሃንምን ኣይክስዕርዋን እዮም፣ ኣይክስዕርዋን። ኩሉ ግዜ ዕውትቲ ምዃና ይገልጸልና ማለት እዩ። ንሕና ግን ኣብቲ ከውሒ የሱስ ክርስቶስ ዝተሰረተት ቤተክርስትያን ዳ ንቀውም ኣለና እምበር ኣብቲ ብበላበለው ብካልእ ካልእ ብሊቃውንቲ ዝተጣበብዎ ዓይነት ሓሳባት ዶክትሪን ኣብኡ ዝተሰረተ እምነት ንሕና ክህልወና የብሉን። እዚ ናይ ባቢሎናውያን ሃይማኖትን ፖለቲካን እዮም ዝሓዋውስዎ። እሱ ንዓና ኣየድልየናን እዩ። እግዚኣብሔር ካብ ባቢሎን እንታይ ግበሩ ይብለና? ውፁን ተፈለዩን ይብለና ማለት እዩ። ሕጂ እዚ ኢሉ ተዛሪቡ። እዚ ትንቢት እዚ ኮንዲሽናል ወይ ከዓ ኮንዲሽናል ምስ ከባቢያዊ ማለት ምስ ከባቢያዊ ምስ ኩነታት ዝተመስረተ ትንቢት እዩ ነይሩ ማለት እዩ። ሕጂ ከምዚ ኢሉ ምስ ተዛረበ እዚ ቃል እዚ ገና ኣብ ኣፉ ንጉስ ከሎ ወንጉስ ነቡከደነጾር ንዓኻን መንግስትኻ ካባኻ ከይዳ እያ ይበሃለልካ ኣሎ። ካብ ሰብ ክትስጎግ ምስ እንስሳ መሮር ክትነብር ኢኻ፣ ከማ ንኣብዑርካ ሳዕሪ ከብልዑኻ እዮም። እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ ንዝደልዮ ኸዓ ከም ዝህቦ ክሳዕ ትፈልጥሲ ሸውዓተ ግዜያት ክሓልፈኻ እየን ዝብል ድምፂ ካብ ሰማይ ወረደ። ሕጂ እዚ ቴምፖራሪ እዩ ማለት ንግዚኡ ን7 ዓመት ጥራሕ፣ ን7 ዓመት እያ እምበር ናብቲ ዝነበሮ መንግስቲ ክምለስ እዩ። እታ ሱራ ከም ደይ ተቆረፀት፣ ጫንፈር ጥራሕ ተቆረፁ። ሱራ ግን ኣሎ ኣላ። ባቢሎን ሲ እንታይ ኣይኮነትን፣ ሙሉእ ሙሉእ ኣይጠፍአትን። ኣብዚ ሕጂ ኣላ፣ ሙሉእ ሙሉእ ኣይጠፍአትን። ሕጂ እንታይ ይብለና? እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኽ ብዝደለዮ ኸኣ ከም ዝህቦ ክሳዕ እትፈልጥሲ ሸውዓተ ግዜያት ክሓልፋኻ እየን ዝብል ድምፂ ካብ ሰማይ ወረደ። ብኡ እቲ ነገር ኣብ ነብኮናጾር ተፈጸመ። ጸጉሩ ከም ናይ ንስሪ፣ ኣጽፋሩ እውን ከም ናይ ኣዕዋፍ ኮይኑ ክሳዕ ዝነውሕ ካብ ሰብ ተሰጎ፣ ከም ብዕራይ ሳዕሪ በልዐ፣ ስግኡ ብኣውሊ ሰማይ ጠልቀየ ማለት እዩ። ስለዚ እቲ ትንቢት እንታይ ኮይኑ ተፈጺሙ ማለት እዩ። እቲ ዘመን ምስ ተፈጸመ ኣነ ነብኮናጾር ኣዕንተይ ናብ ሰማይ ኣልዓልኩ እሞ ኣእምሮይ እንታይ ኮነለይ? ተመልሰለይ። ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ ግዝኣቱ፣ ዘለኣለማዊ ግዝኣት መንግስቱ ንውሉድ ወለዶ ዝነብር ወደስኩን ኣኽበርኩን። ኣብዚኣ ሕጂ እታ ናይ ብሓቂ ለውጢ ዝመጸት ተዳ ኢልና ካብ ፍቕዲ 32 ንርኢ። ድሕሪ ሸውዓተ ግዜያት ከም እንስሳ ምስ ኮነ ብድሕሪኡ ግን ተለዊጡ፣ ተለዊጡ። እግዚኣብሔር ታሪኽ ናይ ሰባት ዝልውጥ፣ ታሪኽ ናይ ነብኮናጾር ዝለወጠ ታሪኽ ናተይ ናትኩምን ክልውጦ ዶ ኣይክእልን? ከምቲ እግዚኣብሔር ኣምላኽ ንነብኮናጾር ዝተኸናኸኖ ንዓይ ንዓኻትኩም ከዓ ከምኡ ይከናኸነና እዩ። ተኸራኺርዎ፣ ብጣዕሚ ተኸራኺሩ። መወዳእታ ግን ወዲ ኣምላኽ ኮይኑ፣ መወዳእታ ግን ናይ እግዚኣብሔር ሰብ ኮይኑ ምድሓን ረኺቡ። ነቲ የሃወ ዝኾነ እግዚኣብሔር ኣምላኽ ወደስኩን ኣኽበርኩን ኢሉ። ሕጂ ኣኽበርኩ ትብል ቃል ኣላ። ወደስኩን ኣኽበርኩን። ስለዚ ካልኦት ኣማልኽቲ ገዲፍዎ ኣይጠቕሙን እዮም ኢሎም። በዓል ብኤል፣ ማድሩክ፣ ዳጎን ዝበሃሉ ዘምልኾም ዝነበረ ጭራሽ ንዓቶም እንታይ ገይርዎም? ገዲፍዎም። ወደስኩን ኣኽበርኩን ኢልዎም። እቶም ኣብ ምድሪ ዝነብሩ ኩሎም ብኡሲ ከም ገለ እኳ ኣይቁጸሩን። እቶም ኣብ ምድሪ ዝነብሩ ኩሎም ብኦምሲ ኣይቁጸሩን፣ ዋላ ሓንቲ ኣይቁጸሩን ብኣምላኽ። ንሱ ኣብ ሰራዊት ሰማይ ኣብቶም ኣብ ምድሪ ዝነብሩ ከም ፍቓዱ እዩ ዝገብር። ንኢዱ ዝኽልክላ ስለምንታይ እዚ ትገብር ክብሎ ዝኽእል ከኣ የልቦን። በታ ግዜ እቲ ኣእምሮይ ተመልሰለይ፣ ንኽብሪ መንግስተይ ከኣ ግርማይ ምንጽብራቐይን ተመልሰለይ። ኣማኸርተይ መኳንንተይ ደለዩኒ፣ ኣነ ኸኣ ኣብ መንግስተይ ጸናዕኹ፣ ዝበለጸ ዕቤት እውን ተወሰኸለይ። እግዚኣብሔር ይመስገን። እግዚኣብሔር ይመስገን። ኣብ ሮሜ ምዕራፍ 13 ሲ ብዘይ እግዚኣብሔር ሲ ስልጣን እንታይ የልቦን፣ የልቦን ኢሉ ማለት እዩ። ብዘይ ኣምላኽ ስልጣን የልቦን። ንሱ ዘመናት፣ ወርሓት ይቀያይር፣ ነገስታት ይቀያይር፣ ነቲ ሓደ የውርድ፣ ነቲ ሓደ የድይብ። ስለዚ እግዚኣብሔር ነታ መንግስቱ ዓቂቡሉ ጸኒሑ። እቶም ኣማኸርቱ፣ እቶም ምስሌናታት፣ እቶም ባይቶ ክሳዕ ንሱ 7 ዓመት ገይሩ ክሳዕ ኣእምርኡ ዝምለሰሉ እታ መንግስቲ እንታይ ገይሮማ እዮም? ዓቂቦማ እዮም። እዚ ካብ እግዚኣብሔር እዩ ኮይኑ፣ ሓቂ ካብ እግዚኣብሔር ዓቂቦምሉ እታ መንግስቲ። ደሓር ንሱ ናብ ልቡ ምስ ተመለሰሉ ኣብቲ ስልጣኑ ኮይኑ ዝበለጸ ክብረት ከማን ተወሲኽለይ። እወ ናይ እግዚኣብሔር ሰብ ምዃን ዝበለጸ ክብረት ይውስኸልካ። ካብቲ ቅድም ዝነበሮ እዚ ዝበለጸ ክብረት ከማን ተወሲኽለይ። መን ይወሲኽሉ? መን ይህብዎ እዚ ክብረት እዚ? መን ይህብዎ እዚ መንግስቲ እዚ? እግዚኣብሔር ይህብዎ ማለት እዩ። መን ከም ዝወሰኸሉ እዩ ዝገልጸሉ፣ ብኣምላኽ ከም ተወሰኸሉ። ምኽንያቱ ንሱ እንታይ ኢሉ ማለት እዩ? ኣብ ምድሪ ኩሎም ብኡሲ ከም ገለ እኳ ይቁጸሩ። ንሱ ኣብ ሰራዊት ሰማይ ኣብቶም ኣብ ምድሪ ዝነብሩ ከም ፍቓዱ እዩ ዝገብር እዩ። ከም ድሌቱ እዩ ዝገብር። የሱስ ጎይታ ሰማይን ጎይታ ምድርን እዩ። ኩሉ ኸኣ ከምቲ ድሌቱ እዩ ዝገብር። ሕጂ ድማ ኣነ ነብኮናጸር ነቲ ንጉስ ሰማይ እመስግኖ፣ ልዕል ኣብሎን ኣኽብሮን ኣለኹ። እዚኣ እያ እታ ለውጢ ናይ ብሓቂ ትበሃል ማለት እዩ። ምምስጋን ጥራሕ ኣይኮነ። ሕጂ ኣብ ምዕራፍ 1፣ ኣብ ምዕራፍ 2፣ ኣብ ምዕራፍ 3 ደሎ ሙሉእ ሙሉእ ካብ ትዕቢቱ ከም ዝተለወጠ ዝገልጽ የለን ማለት እዩ። ኣብዚ ግን ኣኽበርኩ ዝብል ኣሎ፣ ልዕል ኣብሎ ኣለኹ ዝብል ኣሎ። ኣብቲ ግን ብሓቂ ንሱ ኣምላኽ ኣማልኽቲ እዩ፣ ኣምላኽ በዓል ሲድራቅ፣ ሚሳቅ፣ ዓብደነጎን፣ ኣምላኽ ሲድራቅ ይባረኽ፣ ኣምላኽ ዳንኤል ይባረኽ ይብል ነይሩ። ግን እዚ ሙሉእነት ዘለዎ ለውጢ ኣይነበረን። ድሓር እንታይ ኢሉ? ተግባሩ ኩሉ ሓቂ፣ መንገድታት ከዓ ፍርዲ እሞ ነቶም ተዓብዮም ዝኸዱ ከዋርዶም ይኽእል እዩ። ኣብዚኣ ሕጂ እታ ዓባይ ትምህርቲ ዘላትና፣ ነቶም ተዓብዮም ዝኸዱ እንታይ ክገብሮም ይኽእል እዩ? ከዋርዶም እዩ ይብለና ማለት እዩ። ሰይጣን ንባዕሉ ካብ ሰማይ ክባረር ከሎ እንታይ ስለ ዝኾነ እዩ እንተ ኢልና፣ ነቲ ልዑል ክመስል እየ፣ ነቲ ልዑል ክመስል እየ ይብለና ማለት እዩ። ኣብ ትንቢት ኢሳያስ 14 ነቲ ልዑል ክመስል እየ፣ ንዝፋነይ ከዓ ክብ ከብሎ እየ፣ ኣብ ወሰን ሰሜን ከዓ ኣብ ልዕሊ ማሕበር ኣማልኽቲ ክቕመጥ እየ ኢሉ ማለት እዩ። ኣይፋልካን ናብ መዓሙቕ ደኣ ትድርበ ኢልዎ እግዚኣብሔር ማለት እዩ። ድሓር እንደገና ኣብ ህዝቅኤል 28 ከዓ ብትዕቢትካ ተዓበኻ፣ ብመልክዕካ ተዓበኻ፣ ብዙሕ ሃብቲ ነይርዎ፣ ብዙሕ ጥበብ ነይርዎ፣ ሰይጣን ሉሲፈር ተባሂሉ ይፅዋዕ ነይሩ። ካብ ሰማይ እንታይ ኮይኑ ተደርብዩ። ሕጂ ሓደ ዓቢ ዝኾነ ትምህርቲ ንምሃሮ ካብ ናይ ትንቢት ዳንኤል ምዕራፍ 4፣ ሓደ እግዚኣብሔር ስልጣን ኣለዎ ኣብ ልዕሊ ነገስታት፣ ወርሓት ናይ ህይወት ናይ ደቂ ሰባት ክቀያየር ዓቢ ዝኾነ ስልጣን ኣለዎ። እንደገና ከዓ ጸጋ እግዚኣብሔር ኣምላኽ ዘይልውጦ ሰብ የለን፣ ዘይልውጦ ሰብ የለን። ንሕና ካብቲ ዘሎና ትዕቢት፣ ካብቲ ዘሎና ኣንነት፣ ካብቲ ዘሎና ሓጢኣት ክንናገፍ እንተ ደኣ ኮይንና ናብ እግዚኣብሔር ኣምላኽ ክንቀርብ ኣሎና። ታሪኸይ ታሪኽኩምን ክልውጦ ይኽእል እዩ። ነቶም ተዓብዮም ዝኸዱ ከዋርዶም። ኣብ ምሳሌ ከምኡ እዩ ዝብል። ትዕቢት ንውድቀት እንታይ ትገብራ? ትቕድማ ማለት እዩ። ትዕቢት ንውድቀት እንታይ ትገብራ? ትቕድማ። ትዕቢት ብዘይካኻ ተዘይኮይኑ ካልእ የለን። ትዕቢት ንእግዚኣብሔር ንኽትርስዖ እዩ ዝገብረካ። ትዕቢት ኣብ ልዕሌኻ ጎይታ ኢየሱስ ከም ዘሎ ንኽትርስዕ እዩ ዝገብረካ። ናይ ሰባት ኣየገድሰካን እዩ። ናይ ካልእ ኣየገድሰካን እዩ። ኣነ፣ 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 ኣነ ጥራሕ ማለት እዩ። እዚ ኸዓ መወዳእቱ ናብ ውድቀት፣ ናብ ክፉእ ነገር እዩ ዝመርሓካ። ማቴዎስ 13:12 ከነንብብ ከለና፣ ማቴዎስ 12:13 ኣብኡ ሓደ ዝህበና ነገር ኣሎ። 23:12፣ ርእሱ ዘልዕል ክሓስር፣ ርእሱ ዘትሕት ከዓ ልዕል ክብል እዩ። ርእሱ ዘልዕል ክሓስር፣ ርእሱ ዘትሕት ከዓ እንታይ ክኸውን እዩ? ክዋረድ ይብለና ማለት እዩ። እሞ ክቡራት ኣሕዋት፣ ብሓቂ ጎይታና ኢየሱስ ክርስቶስ ኣብዛ ምድሪ እዚኣ ከመይ ገይሩ ብትሕትና ይመላለስ ከም ዝነበረ፣ ንኹሉ ጸዊሩ ክነሱ፣ ጎይታ ጎይቶት ክነሱ፣ ምእዛዝ ተማሃረ ይብለና ማለት እዩ። መልክዕ ኣምላኽ ክነሱ፣ መልክዕ ባርያ ወሲዱ ብንብረቱ ከም ሰብ ኮነ ይብለና ማለት እዩ። ከም ሰብ ኮነ። ኣብዛ ምድሪ እዚኣ የሱስ ክርስቶስ ሓደ ዓቢ ዝኾነ ትምህርቲ ዝመሃረና ነገር እንተ ደኣ ሃልዩ እንታይ እዩ? ትሕትና ማለት እዩ። ትሕት በሉ እሞ ብግዚኡ ንሱ ልዕል ከብለልኩም፣ ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ደርብይዎ። ትሕት በሉ እሞ ንሱ ብግዚኡ እንታይ ክገብረኩም እዩ? ልዕል ከብለልኩም እዩ ማለት እዩ። ነዚ ነብኮናጾር ካብ ትዕቢት ናብ ትሕትና ተመሊሱ፣ ካብ ኣንነት ናብ ክብሪ ናብ እግዚኣብሔር ተመሊሱ፣ ካብ ክብሪ ናይ ብኤል ማድሩክ ዘኽብሮም ዝነበረ፣ ዝውድሶም ዝነበረ፣ ኣነ ነብኮናጾር ንኣምላኽ ወደስኩን ኣኽበርኩን እዩ ማለት እዩ። ትሕትና ክህልወና ከሎ ንእግዚኣብሔር ኣምላኽ ንኸነምልኾ ንኽንሰግደሉ እዩ ዝገብረና። ጎይታናን መድሓኒና የሱስ ክርስቶስ ኣእጋር ደቀ መዛሙርቲ ሓጺቡ። እዚ እንታይ እዩ ደመላኽተልና? ትሕትና ማለት እዩ። ንዕቡያት ግና ንትሑታት ጸጋ ሂቦም ይብለና። ንዕቡያት ግና የዋርዶም ማለት እዩ። ትዕቢት ውርደት እዩ። እሞ ባቢሎን ትዕቢት ኣለዋ። ትዕቢት ናይ ባቢሎን መንፈስ እዩ። ትዕቢት ኣንነት ናይ ሰይጣን ኣካይዳ ባህሪ እዩ። ንዓና ኣይጠቕመናን እዩ። ንዓና ጸጋ ንክህልወና ኣይገብረናን እዩ። ካብ እግዚኣብሔር እዩ ዝፈልየካ ማለት እዩ። እሞ ስለዚ ካብ ናይ ባህሪ ናይ ባቢሎን እንመሃሮ ወይ ከዓ ናይ ነብኮናጾር እንመሃሮ ነገር እንተ ደኣ ሃልዩ ምዕራፍ 4 ካብ ትዕቢትን ኣንነትን ክንርሕቕ ይግብኣና። ትሕት ምስ እንብል እግዚኣብሔር ከዓ ልዕል ከብለና ከም ዝኽእል ካብዚ ሓደ ዓቢ ዝኾነ ትምህርቲ ክንመሃር ኢና። ኣብ ዝቕጽል ምዕራፍ 5 ክንርኢ ኢና። ስለቲ እግዚኣብሔር ዝገለጸልና፣ ስለቲ እግዚኣብሔር ዘብርሃልና ክብሪ ንስሙ ይኹን። ጸሎት ጌርና ክንዓጽ ኢና። ኣቦ ዘለኣለም፣ ኩሉ ዝከኣለካ ልዑል እግዚኣብሔር ኣቦ፣ ምስጋና ኩሉ ንዓኻ ይኹን። ወእግዚኣብሔር ኣቦ ኣብ ሰማይ ኣብ ምድርን ስልጣን ኣለካ። ዘመናት ትቀያይር፣ ወርሓት ትለዋውጥ፣ ነገስታት ትቀይር፣ ንኹሉ ከም ድላይካን ከም ፍቓድካን ትገብር ኣምላኽ፣ ከምቲ ንህይወት ነብኮዳጾር ዝለወጥካ ንህይወትና እውን ክትልውጥ እግዚኣብሔር ኣምላኽ፣ ነቶም ተዓብዮም ዝኸዱ፣ ነቶም ብሓጢኣት ዝተጨመቑ፣ ነቶም ኣማልኽቲ ዘምልኹ እግዚኣብሔር ኣምላኽ ከምቲ ንነብኮዳጾር ዝገለጽካሎም ክትገልጸሎም ክተብርሃሎም ጎይታ ለምነካ ኣለኹ። ነገራትና ኩሉ ስኻ ሕለፎ፣ ሓጢኣትናን በደልናን ኣበሳናን ይቕረ ኢልካ ተዓረቕ። ስለ ስም ወድኻ የሱስ ክርስቶስ ኣሜን።